ኣብ ኢትዮጵያ ብዛዕባ ናይ ምክክር ኮሚሽን ትማሊ ተኻይዱ ነይሩ ዕለት 23 ኣነ ካብቶም ትኽክል ኣይኮነ ኢለ ዝሓስብ ሓደ እየ ክቃወም መብት ኣለኒ ምክንያቱ ኣነ ዝቃወመሉ እቶም ኣብ ምክክር ኮሚሽን ዳርጋ ፍርቆም ዝነበሩ ናይ ሕወሓት ንዓመታት ዘገልግሉ ዝነበሩ ኣባል ዝነበሩ ኢህአዴግ ዝነበሩ እዮም ስለዚ እዞም ሰባት እዚኦም እዚ ኩሉ ዓመት ምስ ሕወሓት ኮይኖም ትግራይ እንትገዝእዋ ናይ ትግራይ ኣዶ ጥሜታን ናይ ትግራይ ኣዶ ወዳ ወፊራ ወዳ በረኻ ውፅኣ ሞይቱ ተሪፉ ካሕሳ ኣይረኸበትን ስለዚ ንሶም ይሕመሞም ብዙሕ ዓመት ዘይሕመሞም ሎመይ ናይ ቅርታ ጠይቆም ወይ ናይ ፀበል ተሓፂቦም እዮም ንሶም ብዛዕባ ትግራይ ጥቕሚ ተቆርቂሮም ዝሓስቡላ ብዛዕባ ጥቕሞም እምበር ኢለ ስለ ዝሓስብ ኣይቅበሎን እቲ ምክክር ኮሚሽን ትኽክል እዩ ኣነ ግን እቶም ንዕኡ ኣይኮንኩን ኣነ ነቶም ኣብኡ ዘለዉ ዳርጋ ፍርቆም እዩ ኣይሕመሞምን ቅድሚ ሕዚ ናይ ትግራይ ሕማም እዚ ኩሉ ዓመት 30 ዓመት ትግራይ ተጠቂማ ኣይኮነትን ትሕቲ ሰብ እያ ተሪፋ ትሕቲ ኩሉ ክለን እዮም ገይሮም ክልል እዮም ገይሮምዋ በጀት እንዳመለሱ ልዕሊ ሰባ ወርቂ እንዳሃበት ትሕቲ ሰባ ዝተጠቐመት ዓዲ እያ ከይትጥቀም ሓፍ ከይትብል ትግራዋይ ምሁር ከይህሉ ዝገብሩ ዝነበሩ ናይ ሕወሓት ኣባላት ሎሚ ኣበይ ናይ ፀበል ተሓፂቦም እዮም ፀዲቆም ሎሚ ንትግራይ ዝቆርቆሩላ ንትግራይ ዝሓስቡላ ዝመኻኸሩላ እዚ ትናት ተቃውሞ እምበር ምክክር ኮሚሽን ትኽክል እዩ ምክክር የድልዩ ንወዲ ሰብ የድልዩ ካብኡ ሓንቲ ክትርድዋ ዝግበአኒ ሕንዲ ሕወሓት ምክክር ኮሚሽን ኢልኩም ስሩ ክትቃወሙ ይትኽእሉ ንስኹም ንሕወሓት ክቃወሙ ይትኽእሉ ከማይ ዝበለ ማሕበረሰብ ክቃወም ይኽእል እዩ ኣነ ክቃወም ይኽእል እዩ ትኽክል ኣይኮነለ ሓሳብ ክቐርብ ይኽእል ሕወሓት ግን ብስሩ ክትማኸር እውን ክትዝት እውን ኣብ መድረኽ እውን ክትቀርብ ሰላም ብዛዕባ ሰላም ዝዘረብ ነገር ኣላርጂካ እዩ ስለዚ ንዓኹም ኣላርጂክ ብዝኾነኩም ነገር ትኽክል እዩ ትኽክል ኣይኮነን ኢልኩም ክትውስኑ ክትዛረቡ ክትሓፍሩ ዝግበኩም መድረኽ ዓቕሚ የብልኩምን ናይ ሰላም ልምዲ እውን የብልኩምን ዓቕሚ እውን የብልኩምን ዘለኣለም ህዝቢ ትግራይ ምስተኸበበ ምስተቐተለ ፀላኣለካ ሞትካ ድሓንካ መሰልኩም ኢኹም ዝተርፉ ትነብሩ ዘለኹም ኩሉ ግዜ ካብ ሞት ምግባር ዘይውፃኹም ኢኹም ክተውፅዎ እውን ኣይትኽእሉን እቲ ዝተዋዓልኩሞ ምስቲ ሰይጣን ዝተዋዓልኩሞ ውዕሎ ምቕታልን ምቕናስን እምበር ምውሳኽን ሰላም ምምፃን ዲሞክራሲ ምምፃን ኣይኮነን ኣብ ትግራይ ከምኡ ስለ ዘየለ ንስኹም እትቃወሙሉ ምክትል ናይ ትግራይ ፕሬዚዳንት ይኹን ማንም ኩን ኣብ ትግራይ ዘሎ ክትቃወሙ ትኽእሉ እንዲያውም ብዝሐሸ መንገዲ ክንቃወሞን ክንቅበሎን ንኽእል ንሕና ማሕበረሰብ ኢና ኣይምልከተኩም ንዓኹም ስሩ ኣብኡ ክትኣትውን ኣይግብአኩም እዚ ሓደ ሰብ ከዓ ናይ ባዕሉ ሓሳብ ከም ድሌቱ ክገልፅ ይኽእል እዩ ስለዚ ኣነ ብናይ ባዕለይ በዚ ዝበልክዎ መስፈርት ምክንያት ኣይቅበሎን እየ ልዕሊ 500 ሰብ ርአ እየ 600 ዝኾን ሰብ ነይሩ እየ ታኺባ ግን 300 ዝኾን ቅድሚ ሕዚ ንትግራይ ዝጠቐመ ይኮነን ኢለ ዝኣምን በጭራሽ ኣይጠቐመን እውን ትኽክል እየ እውን ከዓ ዝኩሉ ዓመት ሰብ 5 ዓመት 4 ዓመት ይጋገ 3 ዓመት ይጋገ ይናሳሕ ንሶም ዝተናስሑ ኣይኮኑን ሕዚ እውን ኣይተናስሑን ይቅርታ እውን ይጠየቁን እዚ በዲልና ኢና ዝኩሉ ዓመት ንትግራይ ዝበሉ እውን ኣይኮኑን ብጀካ ጌታቸው እና ጻድቃን ምናልባት እዚኦም ከሕልፎም ዝኽእል ሰባት ኣነ ብናተይ ተሓሳሰብ ብናተይ ርእሺ ንርእስ ማለት እዩ ተዘይኮይኑ ምቅዋመይ ትኽክል እዩ ሕዚ እውን ጠቐምቲ መሲሎም ኣይተረእዩን ተመኡ ዘሎ ማሕበረሰብ ኣብ ኣዲስ ኣበባ ዝረኣኹም መፍትሒ ኣኼባ